سلام كميت خانو كبرات تغاتاتلتي جي استوديو نحجز تدالو زيناتات حزلكم قريب اللقو سناي مكتتال مراحتي سب سلطان منغستن سليان قبسي بمنستر قديات وصاي سرعة تقدف عثمان صالح مزت مرحل اوخ قجلة كمزت راحوبو تحبيرم وهاب قال پرزيدنت قبسي اب تاقيبا ترغيبو ابزوس مع مقلسي پرزيدنت آل سيسي كابي سياس دتل اكو دبدابي كمز تقبلن بمسررت حطو اي سياس دما كلتين هاقرات اب مداي ستان قال اوت اب زوبا ما اكلاين قرنن افريقان كيح بحرن اب زرأيو اقر دست قدياتن بحابار كسر حادل ونتو كمز رقا قصلون حابيرم اب تاقيبا سب سلطان منغستي ازست سراويتن ابالا ستان قبسي كمز ترخو بزغل اتزينام بشانخ ايرترا دما منيستر قديات وصاي عثمان صالح زمرحا قجل لكم زترخبو افليتم ب عثمان صالح زتمرحا قجل له قداف ابز حلف ربع اب تهران رئيس كتما ايران ابز تخايدة سنة سرعة ممرا حدش برزيدنت ايران مركابون زفلاتيم السودان ماكل معقبي سدتنيا تاتقارو امراكو باب ززن بحيال زناب كبير قدات كمز بس تحبرون تنفاس زعبلولو حيال زناب لومي شمونتن حاسة كلتشن عسران اربعتن كاب ساعات عصر تحادة جميرو كساب ساعات سلستة زسان حاخوين اب لعلي منبر ناوتن كبير قدات كمز بس قديات تحادة قا حبرون بتزغات محيال زناب بركز بول منبر تيندات كعن ونكودودن كلوم ننوح اوان تسبيام زرخب وان حروچن قالو اتن دما بيت زناب كبالاشون كا بتغم وصاي كخوونن كمزخ على اتن وغنات اردي ام ابت ماكل معقبي لعلي عصر تشدش تشيح سدتن ياتا تالو تبهيلو كمزح السب زحبرو اتن وهاب ترئيتم هزب زبا معراب تقراي بسنكي ناب مربوتو زي مملاسو حجون انتخونة تميتن حمامن كي اخلو بسنك زناب اب كبير حدقا وديقو كمزلو አርዲኦም እስራኤል አብ ምምህዳር ፍልስጤማውያን ዝነበረ ናይ ኖርዌይ ዲፕሎማሲያዊ ህላወ ክትስርዘሙ ውሳና መጠኑ ዝሓለፈ ውሳነ እዮ ከምኡውን ሳዕቤናት ዝወለድ ይክብል ሚኒስተር ጉዳያት ወፃ ኖርዌይ ኣጠንቂቖም ብመሰረት ጸብጻብ ኣጃንስ ፍራንስ ፕራስ ሚኒስተር ጉዳያት ወፃ ኖርዌይ ኤስፐን ኤዲ ኣብ ዝሃቦ መግለጺ እስራኤል ዝወሰደቶ ስጉምቲ ምስ መንግስቲ ናታንያሁ ዘለና ዝምድና ሳዕብየን ከምፃኣልኡ ክብል ሓቢሮም እስራኤል ኖርዌይ ኣንጻር እስራኤል ብዘለዋ ባህርያት ምኽንያት ኣብ ምምሕዳር ፍልስጥማውያን ዘለዋ ዲፕሎማስያዊ ተልእኾ ክትስእን እያ ክብል ሚኒስተር ጉዳያት ወፃ እስራኤል ኣፍሊጦም ኣንጻር እስራኤል ጥባያት ምርኣይ ሳዕብናት ኣለዎ እዩ ዝበለ ሚኒስተር ጉዳያት ወፃ እስራኤል ኖርዌይ ንመንግስትነት ፍልስጥማውያን ኣፍልጦ መሃባን ወተሃደራት እስራኤል ገበናት ኩናትን ፀረ ሰብኣውነትን ፈጺሞም ዝብል ብናይ ውድብ ሕብራት ሃገራት ዝተበገሰ መጋብኣያ ገበናት ምድጋፋን ድማ ካብቲ ጠንቂ ኢሉ ዝሓለፈ ጉንቦት እውን እስራኤል ኣብ ኢየሩሳሌም ዘሎ ቆንስል እስጳኛ ንፍልስጥማውያን ኣገልግሎት ከይህብ ኣጊድኦም እዚ ድማ እስጳኛ ንመንግስትነት ፍልስጥማውያን ኣፍልጦ ብምሃባ ከም መቕጻዕቲ ዝተወስደ ስጉምቲ እዮም እስጳኛ ኣየርላንድ ኖርዌይን ንመንግስትነት ፍልስጥማውያን ኣፍልጦ ድሕሪ መሃበን ካብ እስራኤል ሓያል ነቐፌታ ከም ዝመፀን ይፍለጥ እዚ ከምዚ ኢሉ እንከሎ ሊባኖሳዊ ዕጡቅ ጉጅለ ሕዝቦላህ ዋላ እውን ኢራን ንእስራኤል ኣይተጥቃዕ እያ ንሱ ግን ሕነ ክፈዲ ምዃኑ ንስልያዊ ሓበሬታ ብምጥቃስ ዘቴሌግራፍ ኣፍሊጦም ከም ሓበሬታ ንስላዊ ምንጭታት ዝጠቐሰ ዘቴሌግራፍ ግብረ ሽብራዊ ጉጅለ ሊባኖስ ክብል ዝጠቐሶ ኣብ ዝሓፀረ መዓልታት ሕነ መራሕቲ ሓማስን ሕዝቦላህን ንምፍዳይ መጥቃዕቲ ከም ዘካይድ ገሊጹም መራሕቲ እስላማዊት ሪፓብሊክ ኢራንን ሕዝቦላህን ኣብ ልዕሊ እስራኤል ክውሰድ ብዛዕባ ኣብ ዝብል ሕነ ናይ ምፍዳይ መጥቃዕቲ ክረዳድኡ ከም ዘይከኣሉ ዝጠቕሱ ስልያዊ ምንጭታት ሕዝቦላህ ቆልጡፉን ብዙሕ ሰራዊትን ኣፅወራትን ዝኽተተ መጥቃዕቲ ክካየድ ዝብል ሓሳብ ክቐ
ክቐርብን ከሎም ኢራን ግና ዝያዳ ስልያዊ ሓበሬታን ምድላዋትን ነካይድ ዝብርእቶም ምቕራባ ይገልጹ። ካብ ስልያዊ ምንጭታት ብዝረኸበ ሓበሬታ ኣብዚ ጉዳይ መግለጺ ዘውፅአ ሲኤንኤን ብወገኖም ኢራን ብዝሒ ዘለዎ ኣጽዋራት ኣዋዲዳ ብርክት ዝበሉ ሰራዊት እውን ንሓፂር መዓልታት ዝጸንሕ ስልጠና ትህብ ከም ዘላ ብምሕባር እንተኾነ ካብ ኣሜሪካን ካልኦት ሃገራትን ብሰንኪ ዝገጥማ ዘሎ ጸቕጥን ምፍርራሕን ኣብ ውሳኒኣት ቐርቂራ ምህላዋ ሓቢሮም። መራሒ ሕዝቦላ ሓሰን ናስራላህ ሳዕብዮን ብዘየገደስ ኣብ ልዕሊ እስራኤል ሕነ ክፈዲ ምዃኑ ቃል ክኣቱን ከሎም እስራኤል ድማ ብወገና ሕዝቦላህ ኣብ ልዕሊ ሲቪላት እስራኤል ጉዳትን ተብጺሖም ዘይመጣጥን ዋጋ ከም ዘኽፍሎ ሎም ሓሙስ ድሒሩ ኣብ ዝወፀ መግለጺ ኣጠንቂቓ። ኣብ ኣሜሪካ ግዝኣት ሳውዝ ካሮላይና ክልተ ግዜ ዝተረኣየ ህወብላ ናብ ምብራቃዊ ክፋል እቲ ሃገር የምርሕ ከም ዘሎ ተሓቢሮም። ሃገራዊ ማእከል ሃሪከይን ከም ዝሓበሮ እቲ ደቢ ዝብል ሽም ዝተዋህቦ ህወብላ ዝናት ክሳብዚ ቀዳመ ሰንበት ኣብ ዘሎ ግዜ ክሳብ ግዝኣት ቨርሞንት ኣብ ዝዝርጋሕ ምብራቃዊ ክፋላት ውሕጅ ከስዕብ ከም ዝኽእል ኣጠንቂቑም። ደቢ መባእታዊ ደረጃ ሓይሊ ሒዙ ዝሓለፈ ሰኑይ ንወሽመጢ ግዝኣት ፍሎሪዳ ከም ዝሃረመ እውን ኣፍሊጡም። ኣብ ግዝኣት ጆርጂያ እውን ከባቢታት ምምሕዳር ሳቫና 4 ዝኾነ ሓፅብታት መሊአን ፈሲሰን እየን ዝበለ እቲ ዜና ልዕሊ 75,000 ዝኾኑ ሰባት ግን ካብ ሓደጋ ከም ዝደሓኑ ኣሶሽትድ ፕረስ ገሊፆም። ኣብ ሰሜን ኣብ ግዝኣት ኦሃዮ ድማ ኣስታት 270,000 ነበርቲ ብዘይ ሓይሊ ኤሌክትሪክ ተሪፎም ኢሎም። ኣብ ግዝኣታት ኖርዝ ካሮላይና፣ ቨርጂንያ ከምኡውን ሜሪላንድ ናይ ህፁፅ ሓደጋ መጠንቀቕታ ተመሓላሊፉ ከም ዘለውን ኣፍሊጡሎም። ብኻልእ ዜና ኣብ የመን ደቡባዊት ከተማ ሑዴዳ ንመዓልታት ዝወቕዐ ከቢድ ዝናብ 30 ሰባት ምማቶም ኣመሓዳሪ እቲ ግዝኣት መሓመድ ቃሂም ሑቲ ብዝቋጻጸሮ ማሲራሕ ቴሌቭዥን ኣብ ዝሃቦ መግለጺ ሓቢሮም። ንሱ ወሲኹ ካብ 500 ዝኾና ገዛውቲ ሰባት ከም ዝተፈናቐሉ ብምሕባር ኣብ ከተማ ጣይዝ እውን ሃለዋት 5 ሰባት ክሳብ ሕጂ ከም ዘይተፈልጠ ኣረጋጊጹም። ብተዛማዲ ሃዲኡ ዝጸንሐ ህዝባዊ ተቃውሞ ኬንያ ሎም ሓሙስ ብኣዝዩ ንኡስ ጉጅለ ጀሚሩ ቀልጢፉ ክጓሃር ምስ ጀመረ ፖሊስ ዘንብዕ ጋዝ ብምትኳስ ጋዜጠኛታት ዝርከብዎም ሰባት ቆሲሎም። ናይ ሎም ሓሙስ ተቃውሞ ክለዓል እንከሎ ፕረዚደንት ዊልያም ሩቶ ካብቲ ከባቢ ገለ ኪሎ ሜትራት ኣብ ዝረሓቐ ቦታ ንቃለ መሓላ ሓድሽ ካቢንኡ ይከታተል ምንባሩ ዝገለጸ እቲ ሓበሬታ ድሕሪ እቲ ዝተለዓለ ተቃውሞ ፖሊስ ነቲ ተቃውሞ ክዓብሱ ቀልጢፎም እዮም ተጓዮም ክብል ገሊጹ። ነቲ ተቃውሞ ዘለዓሉ ብ10ታት ዝቝጸሩ መንእስያት ብሰላማዊ መገዲ ይግስግስሉ ኣብ ዝነበሩ እዋን ፖሊስ ዘንብዕ ጋዝ ተኩሱ ከም ዘቑሰለ ኣገልግሎ ዜና ፈረንሳ ጠቒሱም። ካብ መንጎቶም ዝቆሰሉ ነቲ ሰላማዊ ሰልፊ ክጽብጽቡ ዝተረኸቡ 3 ጋዜጠኛታት ካብ ናይ ቀረባ ርሕቀት ከም ዝተሃረመ እቲ ዜና ወሲኹ ሓቢሩም። ኣብ መፋርቅ ወርሒ ሰነ ዝጀመረ ህዝባዊ ተቃውሞ ኬንያ እቲ ኣከራኻሪ ንድፊ ግብሪ ምስ ተሰረዘ ሃዲኡ እኳ እንተጸንሐን ኣብቲ ኣስታት 60 ሰባ ዝተቐትለሉ ተቃውሞ ድሒሩ ፕረዚደንት ዊልያም ሩቶ ካብ መዝነቱ ክወርድ እዩ ክሓትት ጀሚሩም።